እንታይ እዩ ዝበሃል ዘሎ? ኤርትራውያን ስደተኛታት ኣብ ኣዲስ ኣበባ ተገፊፎም እናተባህለ እዩ። ብጣዕሚ ግፋ ከም ንፈልጦ ግፋ ሕማቕ ኣሎ። ብጣዕሚ ብጣዕሚ ግፋ ኣሎ። ካሊእ ድማ ማዕበል ክፍላይ ንመዓልቲ ሰማእታት ዘኽብሩ እናወቐሰ ይርከብ። መዓልቲ ሰማእታት እንዳተገበረ ጓይላ ምስዕሳዕሲ ኣበይ ተራእዩ? እዚ ጥራይ ኣይኮነን ኣሕዋት፣ መዓዝ እዚ ጥራይ ዲቁ ድማ ንዳህላክ ኣጠንቂቕዋ ኣሎ። እዚ እውን ገለ ክንብሎ ኢና። ዳህላክ ስነ ስርዓት ኣይትገብር። ሕጂ ኸዓ በርበረ ሒዝኪ መፂኺ ና ኩላ ኣምፂኻ ዓገብ ኢልናኪ። ሕጂ ኸዓ ጉዕ ኣምፂኺ ኣንተ እንታይ ኢኻ ክትውትፍለ ዘበን በስማም ዘይትሊ። ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ እውን ምድላውና ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ ዘዝናንዩ ከምኡ ድማ ዘምህሩ ምድላዋት ሒዘልኩም መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ እንተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ክተበራትዑኒ ይሓተኩም። ሕዚ ድማ ናብ ናይ መጀመርያ ምድላወይ ከሕልፈኩም። ሰናይ ምክትታል። ደመት ወለላ ሰባ ሸቒላ ተበሉ። እሞ ከም መጀመሪ ምድላውና እስኪ ሕዚ ኣብዚኣ እኒኦ ሓደ ዶክተር ንዘይሞተ ሰብ ከመይ ገይሩ ሞይትካ ከም ዝብሎ እስኪ ንስማዓዮ እሞ ገለ ክንብሎ ኢና መጨረሻ። ሄሎ። ሄሎ ማዓረይ። ጫማ ኣይትመፅእ ኢኻ። እንታይ እኒኦ? ገዛ ሎማዓንቲ በይነይ እኒኦኹ ኣይትመፅእ። እሺ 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 መፃኹ መፃኹ ሕዚ ሕዚ መፃኹ መፃኹ። ሰሊ። መፃኹ መፃኹ መፃኹ። ዶክተር ሞይቱ ናብቲ ሬሳ ክፍሊ ኣትዮ። ዋ ዶክተር ልቡ ይወቅዕ ኣሎ እኮ እዩ ዝቆልዓ። ኖ ኖ ኖ ኖ ሞይቱ እዩ። ዝሞተ ሰብ ዶ ጠፊኒ እዩ ሬ ባይ ኣንታ እኒኦኹ እኮ እየ ዋይ። ችድ ችድ ዋ ኣነ እየ ዝፈልጥ ስኻ ሞይትካ ኢኻ። ስምዕለይ ሙተይ ኮነ ይብልኺ። ዋት እንታይ ዝበሃል እዚ ነገር እዚ? ስማዕ እንዶ ሙተይ ኮንደም የብልካን። ንዝሞተ ሰብ ከምዚኣ ኢልካ ትሕተት። ኣቱም ሕደጉ ኣታ ኣቱም ዶካትር ዶካትር ግን ሕደፉ። ንሓደ ነገር እንተንቂድኩም ሲ በቃ ደራቢኹምና ኢኹም ትኸዱ ማለት ድዩ? ኣይ ንኹላትኩም ዶካትር እኳ ኣይትምልከትን እንድያ። ኣንቱም ለይትን ቀትርን ትፅዕሩ ዘለኹም ዶካትር ግን ምናልባት ነዞም ሓደ ሓደ ካብ ስራሕቶም ፎከስ ዘይገብሩ ምናልባት ንዕኦም ትምልከት ትኸውን ኢሉ እዩ ዝሓውና ሰሪሕዋ ዘሎ እሞ እስኪ ደሓን ንቐፅል። ሕዚ ከዓ ናይ ጀስቲን ቢበር ኣሰዓስዓ ገለ ከርእየኩም ይብለና ኣሎ ሓደ ሓውና፣ እስኪ ንስማዓዮ። ፈጣሪ እናመስገና ንፈጣሪ ፀፅቡቅ እናሰርሓና ንፈጣሪ ክብራት ፈተውተይ በዚኣ ድማ ቆንጆ ደርፊ ኣላ። በዚኣ ናይ ጀስተን ቢበር ብጣዕሚ ቆንጆ ደርፊ ደስ በሃሊት ደርፊ በዚኣ ድማ ክጋብዘኩም። You gotta go and get angry at all of my honesty. You know I try, but I don't do too well with apologies. I hope I don't run out of time, 'cause someone call a referee. Everything, one more shot, it's happiness. You know I know that I made those mistakes. እንታይ እዩ ዝፍጠር ዘሎ እቶም ሰባት? ጀስቲን ቢበር ከምዚኣ ገይሩ ድዩ ደኣ ኣብ ፀግዒ ኦም ኮይኑ ድዩ ዝድንስ ደኣ? ኣንቱም ሰባት እንታይ ኢና ንገብሮ? ሎምስ በቃ ናይ ጀስቲን ቢበር ይብሉ፣ ናይ ማይክል ጃክሰን ከዓ ቀርያትካ እሞ ንበሎ እምበር ኣሕዋት። ቀፃሊ ቪድዮ ከዓ ናይ ማይክል ጃክሰን የምፀልና እሞ ዕሪና ንሕና ከዓ ፍትሕ ዝንጥ ክንብለላ እሞ እዛ ነገር እዚኣስ እንታይ እያ? እስኪ ደሓን ሕዚ ከዓ ካልኣይ ነሽነሽ ተረኺቡ እናተባህለ እዩ እሞ እስኪ ንስማዕ። እዞም ህዝቢ ኣለኹም ደባ ወይ ፅምዶ ደስ ዝብል እዩ። ወይ ዳሰተና ዳሰተና መፂና ኣለና። ወይ ዳሰተና ኣሕዋት ዳሰተና ሕጂ ፅምዶ ሸሞንተ እያ እዚኣ ትሪእዋ ዘለኹም። ፅምዶ ሸሞንተ ኣብ ዛላምበሳ ህዝቢ ንህዝቢ ርኽብክብክብክብ ኢሉ ከም ዘለካ ተራኺቡ እዩ ህዝቢ ደስ ዝብለካ ርኽብክብ ተባሂሉ። ብስሩ ብስሩ ብጣዕሚ እምበር ይገርመካ። ሎምስ ነሽነሽ ኣረቂ ከዓ መፂና። እቶም ሰባት ኣረቂ እናሰተኹም ዝበሃል ነሽነሽ ከዓ መፂና እኒኦ። ተኾነ እዚ ቆልዓ ግን በቃ ክሪኤቲቪቱ ኣመሳስልኡ ገለመለ ግን ኣነ ኣድኒቐዮ እየ ሞቸዮ ኢለ ኣለኹ። እቲ ካልኦት ነገራቱ እቲ ናይ ኣረቂ ገለመለ ግን ንእሽተይ ቅንስ ኣቢሉ ናብ ቡና ከዓ ተዝቕይራ ወይ ከዓ ናብ ሻሂ ነሽነሽ ብቡና እንድዩ እዚ ቆልዓ ከዓ ብረቂ እንድዩ መፂኡ ዘሎ ደሓን ወይ ከዓ ብቢራ ነገር እውን ተዝገብራ ፅቡቕ እዩ። ለምሳሌ ሕዚ ንሱ ብዛዕባ ፅምዶ እንድዩ እናተዛረበ ነይሩ። ኣስመራ ቢራ ገለ ምፅኡ ተዘርእየና ነይሩ ከዓ ብጣዕሚ ደስ ክብለና ነይሩ። ሓጎስናስ ወሰን ኣይምነበሮን ማለት እዩ ኣሕዋት። እስኪ ደሓን ሕዚ ከዓ ዳህላክ ትብሎ ነገር ኣለዋ። ከምኡ ድማ ዲቁ ከዓ ንእሽተይ መጠንቀቕታ ሓዘል ምኽሪ ሂብዋ ኣሎ እሞ እስኪ ንስማዓዮ ክትትል ኣቢልና እሞ ገለ ክንብል ኢና ከዓ። Good morning you guys። ጉዳይ ጉዕ ነዞም ጉዕ ተጓዕጉዖም ኣሎ ኢሎማ። ገለ ገለ ሰባት ሲ ኮንፊውዝ ኮይኖም ሲ ብጣዕሚ ኣብቲ ጉዳይ ዘሎ ጉዕ ሓሳብ ሲ ንእሽተይ ሓሳበይ ክህብ ኢለ እየ መፅየ ጋይስ። ናይ ሰንበት ንእሽተይ መዘናግዒ ክኾነኩም ሓደ ነገር ኮንፊውዝ ኮንኩም ኣለኹም። እዚአን ክልቲአን ጉዕ ኣብ ኤርትራ እየን ዝፈርያ። ትብል ምስ ኣቢላ ከምዚ ገይራ ማለት እዩ። ሽዑ ዓይና ከዓ ከምዚ ዝገበረ ትውዕል ማለት እዩ። መጨረሻ ክትዛረብ ከላ ኣታ ክንደያ በዚን በዚን ክወፃ ከሎ ተብሎ። እቲ ዘረባ ከመይ ዝመሰለ ይኸውን መስለኩም? ከምዚ ተብላ ከላ ከምዚ ዝበለ ይኸውን። መጨረሻ ከመይ ዝመሰለ ይኸውን? ኣቤት፣ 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 ወይ ዳህላክ። ዳህላክ ስነ ስርዓት ኣይትገብር። እ? ማለት በሊሕ ኣእምሮ እኮ እዩ ተዋሂብካ። በሊሕ ኣእምሮ ኣለኪ። ምጡቅ ኣእምሮ ኣለኪ። ክንዲ ሰናይ ምምሃር ሳምሳ ኣቢልካ ንእሽተን ዓብዮም ውዒል ኣምጺኻ ከምዚ ጌርካ፣ ከምዚ ጌርካ። ደናጉላ ኣምጺኻ ዓገብ ኢልናኪ። ሕጂ ኸዓ ጉዕ ኣምጺኺ፣ ኣንተ እንታይ ኢኻ ክትውትፍለ ዘለ? በስመ ኣብ ዘይትብሊ። ነዛ ነብስኽስ እንታይ ኢኻ ክትውትፍላ ደሊኻ? ነዚ ሕብረተሰብ እንታይ ኢኻ ክትገብርዮ ደሊኻ? ሕጂ ኸዓ በርበረ ሒዝኪ መጺኺ። ስለዚ ንሱ ይኮነን ክትበኪ ይኮነን፣ ኣብ መጨረሽታ እግዚኣብሔር ኣምላኽ ክቐጽዓኪ እዩ። ብጣዕሚ ዝገርም። ዲቁ ሓውና መጨረሽኡ ያው፣ ምኽሪ ለጊስላ ኣሎ ንዳህላክ ሓፍትና ማለት እዩ። መጨረሽኡስ በርበረ ዶ ሒዝኪ መጺኺ? እንታይ ኢኺ ክተርእይና ሎሚ ኸ? ቀደም ደንጎላ ሒዝኪ መጺኺ፣ ዓገብ ኢልናኪ፣ ሎሚ ኸዓ በርበረ ሒዝኪ መጺኺ መጨረሽኡ። ፈጣሪ ግን ክቐጽዐኪ እዩ መጨረሻ ኢሉ ንእሽተይ ምኽሪ ሓዘል መጠንቀቕታ ሂብዋ ዘሎ ዲቁ ሓውና ማለት እዩ። እንተኾነ ግን፣ ዳህላክ ሓፍትና ንእሽተይ ጥንክር ዝበለት እያ ብምትልላኽ ገለመለ እሞ ቀጺላትሉ ኣላ፣ ሕዚ እውን ኣየቋረጸትን ማለት እዩ። ብዙሓት፣ ብዙሓት መስሓቕቲ ነገራት ክትሰምዑ ትኽእሉ ኢኹም ኣብዚ ናታ ፔጅ ማለት እዩ። ደሓን ንሕና ግን እንተኾነ ግን፣ ልቢ ምግባር፣ ምትሕልላይ፣ ምትሕዝዛን ጽቡቕ እዩ ኢልና ስለ ንኣምን ብዙሕ ነገር ክንዛረብ እውን ኣይንደልን። ኣነ እውን ብወገነይ ብዙሕ ሕማቕ ነገራት ክዛረብ ኣይደልን እምበር ኣብ ዳህላክ ድዩ ኣብተን ካልኦት ድዩ ሲ ብጣዕሚ ብዙሕ ክትዛረብ ትኽእል ኢኻ ማለት እዩ። እስኪ ደሓን ሕዚ ኸዓ ጣጣማ ዓንዱ በቃ፣ ጂም ጀሚሩ ቀዊጥዋ እዩ ዘሎ መሬት እሞ ከምዚ ናትካ ዓይነት ነብስሲ 3-4 ዓመት ሰሪሕናስ በቃ ቢልድ ክንገብር ክንሃንጽ ኣይከኣልናን ኢሎም ይብለና ኣሎ። እሞ እስኪ እንታይ ዓይነት ስፖርት ይሰርሕ ዘሎ እስኪ ባዕልኹም ረኣይዎ እሞ ባዕልኹም ከኣ፣ ርእይቶኹም ክትህቡ ኢኹም። 3 ዓመት 4 ዓመት ሙሉእ ሰሪሕና ጠቕላላ ከም ናትካ ንሱ ርኢና ኣይንፈልጥን። ወዲያ፣ ወይ ፎርማ፣ ወይ ፎርማ፣ ወይ፣ ወይ ስፖርት፣ ወይ። ጠስሚ ሲና ገጽና። ኣቦ፣ ጠስሚ ከይና ጣጢት እያ። ወደ ሻብ ተዋሳይ፣ ጽቡቅ ገይሩ ይቀምቀመኒ፣ ወዲ ፋራ እያ። ጸጉረይ ገለ መለ ማራ ልዒልዋ እዚኣ፣ ወዲ ብጣዕሚ ዘሕዝን፣ ኣንቱም ሰባት፣ ብጣዕሚ ዘሕዝን። ጨጉሪ ተባላሸ፣ ጨጉሪ ተባላሸ ገለ ይብል ኣሎ። እቲ ጽቡቕ ነገሩ ግን ሕዚ፣ ጣጢት፣ ጂም ጀሚሩ ከመይ ዝበለ ነብሲ ቢልድ ይገብር ምህላው እዩ እቲ ጽቡቕ ነገሩ። እቲ ሕማቕ ነገር፣ ሓንቲ ነገር ንእሽተይ ቅር ትብለኒ ዘላ፣ ኩሉ ግዜ ግን ክነግረኩም፣ ኣብ ጂም ኮይኑ ይፈርሕ፣ ኣብ ካሊእ ጋርደን፣ ኣብ ካሊእ ደገ ወፂኡ ይፈርሕ፣ ኣብ ውሽጢ ገዛ ይፈርሕ። እዚ ሰብ እዚ ሲ እንታይ ዘጥፍኦ ነገር ክህልዎ ከሎ እዩ? ከም ሃገሩ ንጹህ ሰብ ዶ ኣይኮነን? ንምንታይ፣ እንታይ ኣጥፊኡ እዩ ክንድዚ ዝኣክል ክፈርሕ ዝኽእል? ወይ ከዓ እቶም ሰባት፣ እቶም ምስኡ ዘለኹም ግን ሲ ዘይትመኽርዎ? ምንም ዘምፀልካ ሰብ የለን። ምንም ሓደ ሰብ ዋላስ ንዓኻ ምንም ክገብረካ ኣይኽእልን። ብነፃ ሱቕ ኢልካ ኣይትፍራሕ፣ ግዜኻ ብምፍራሕ ኣይተባኽኖ ኢልኩም ዘይትመኽርዎ እቶም ሰባት? ንሕና እኮ ተጨኒቕና ኣብ ክንዱ። ሕዚ ግን ጽቡቕ ነገሩ ናብ ጂም ኣእትዩኒ እሞ ንእሽተይ ተረሳስዕዋ እውን ሓደ ዓርኪ ገለ ተሒዙስ ንእሽተይ ትብዕ ተበለ ወዲ ተመሰለ እሞ ኢልና ተስፋ ንገብር ኣለና። እስኪ ንቐጽል። ሕዚ ኸዓ፣ ሓንቲ ኣዶ ናይ ጓለን ስልኪ ኣልዒለን እንታይ ከም ዝብልኦ ነዚ ፍቕረኛኣ እስኪ ንስምዓዮ። ናይ ጓላ ስልኪ ድዩ እንዴ? ናይ ጓላ ስልኪ። ኣሎ። ሄሎ ማዕረይ። ንዓኻ ደቂሳ እያ። ንግስትን ህብይ ኣነ። ኣሕዋት ትሰምዑ ኣለኹም ዲኹም? መዓርካ ደቂሳ እያ፣ ንግስቲ ንህቢ እያ ኣነ። ኢለና ዘነዲኡ ማለት እዩ፣ ዘነዲኣ ማለት እዩ። ናብ ዓርኩ ኢሉ ዝደወለ ተነዲኣ ኣልዒለን ደቂሳ እናሃለወት ማለት እዩ። ኣነሲ ንግስቲ እየ፣ ናይታ ማዕረ ንግስቲ እየ እየን ዝብላ ዘለዋ። ኣቱም ሰባት ኣብዚ ሰዓት እዚ ደኣ እሞ ኩሉ ሰብ እንድዩ ለቕሚጹ ዘሎ። ኩሉ ሰብ ተዛራቢ፣ ኩሉ ሰብ ቀላዲ ሓካይ እኮ ኮይኑ። እንታይ ኢና ንገብር ኣለና? ኧረ ብስሩ ንሕናስ እንታይ እዩ ብስሩ እቲ ዘረባ፣ እቲ ምጽዋት፣ እቲ ወግዒ፣ እቲ ሕክያሲ ካበይ እዩ ዝፍልፍል ዘሎ ማለት እዩ ብሰዓት እዚ? እስኪ ደሓን ንቐጽል። ሓንቲ ሓፍትና ከኣ ንእሽተይ ምኽሪ ትህበና ኣላ፣ እስኪ ንስምዓያ እሞ ደሓር ከኣ ገለ ክንብላ ኢና። ስቕ ምስ ትብል ተንኮለኛ፣ ምስ ትዛረብ ነግራም፣ ምስ ትቐርቦም ንጥቕሚ እዩ ቀሪቡና ወይ ድማ ንጥቕሚ እያ ቀሪባትና፣ ምስ ትርሕቕ ኩርዓተኛ። ንምንታይ ካባና ይርሕቕ? ክንደይ ክኾርዕ እዩ። ዋላ ሓንቲ ምስ ዘይትገብር እውን ስም ከውፅኡልካ እዩ፣ ርግፀኛ እየ። ስለዚ ኣሕዋተይ፣ ሰባት ብዛዕባና ተዛሪቦም ኢልኩም ኣይትጨነቑ፣ ኣይትልዓሉ፣ ኣይትትሓቱ፣ ከም መጠንኩም ስቕ በሉ። ምኽንያቱ ንዓቕዎም፣ ፍተውዎም፣ ጽልእዎም፣ ምሕማዮም ኣይተርፎምን እዩ። ምሕማይና ኣይተርፈናን እዩ፣ ሰባት ስለ ዝኾንና። ቻው ቻው። እዋ ኣሕዋት፣ ዝሓፍትና ዝበለቶ ትኽክል ዝኾነ ምኽሪ እዩ። ጠብ ዘይብል፣ ናብ ባይታ ዘይነጥብ ዓይነት ምኽሪ ማለት እዩ። ንኣብነት ኣነ እንታይ ድዩ ኣስታዊሰኒ መሲልኩም? ኣብ ሶሻል ሚድያ ሲ ብዙሓት ሰባት፣ ብዙሓት ደቂ ኣንስትዮ ይኹን ደቂ ተባዕትዮ ዳውን ክግበሩ፣ ክሕመዩ፣ ሕማቕ ክውግዐሎም ኢኻ ትሰምዕ ንገሊኦም። እሞ ኸዓ ነቶም ገሊኦም ሲ ምንም ኣብ ዘይወዓልዎ፣ ኣብ ክንዲ ጽቡቕ ዝገበሩ ሕማቕ ክፍደዩ፣ ሕማቕ ክሕመዩ፣ ሕማቕ ክንገረሎም፣ ክውረየሎም ኢኻ ትሰምዕ። እሞ ነቶም ንዕኡ ሰሚዖም ዳውን ዝኾኑ፣ ዓርሶም ክሳብ ዘጥፍኡ ዝበጽሑ፣ ካብ ሰብ ዝሕብኡ፣ ብዙሕ ዓይነት ነገራት፣ በቃ ኣብ ታሕቲ ኣብ ቦቶም ኮይኖም፣ ዓርሶም ኣትሒቶም ዝነብሩ ሰባት ንዓኣቶም ኣዘኪርኒ ማለት እዩ። ሓደ ሓደ ግዜ ኸዓ ከምቲ ዝበለቶ ሰብ ይብለኒ ኣሎ ኢልካ ልዕል ምባል፣ ብዘይ ምንም ዘይብልካ ናሃለኻ፣ ባዶ ርእሲ ሒዝካ ናሃለኻ፣ ልክዕ ዓርስኻ ከም ፈላጥ፣ ዓርስኻ ከም ምሁር፣ ዓርስኻ ከም ካሊእ ዓይነት ዓብዪ ነገር ዝወነነ ሰብ መሲልካ ምርኣይ እውን ኣብ ብዙሓት ዝተለመደ ኮይኑ ኣሎ ኣብዚ ሰዓት እዚ። እሞ ከም ናይ ሶሻል ሚድያ ዓለም ንሪኦ ዘለና ኩላትና ማለት እዩ። ኣብ ሰዓት እዚ ኩሉ ሰብ፣ ገሊኡ ዳውን ይኸውን፣ ገሊኡ ኸዓ ምንም ዘይብሉ ብጣዕሚ ሃይ ይወፅእ። እሞ ናቱ ሽግር ዘምፅኦ ሳዕቤን እዩ ናይዚ ሰብ ናይ ሎሚ ግዜ ማለት እዩ። እሞ ኩላትና እናተጠንቀቕና ሰብ ይብለና ኣሎ ወይ ከዓ ከምዚ ይብለና ኣሎ ኢልና ካሊእ ዓይነት ስራሕ ዘይምስራሕ ወይ ከዓ ካብ ዘለና ስምዒት ንላዕሊ ዘይምውፃእ ወይ ከዓ ዘይመትሓት እዩ ክብለኩም ዝደሊ እግረ መንገዲ ማለት እዩ። እስኪ ሕዚ ከዓ ናብቲ ዋና መደበይ ከሕልፈኩም ከለኹ፣ ኤርትራውያን ኣብ ኣዲስ ኣበባ ሕማቕ ግዜ እናሕለፉ እዮም ዝርከቡ፣ ተገፊፎም፣ ብዙሓት እናተገፈፉ ይርከቡ ይብለና ኣሎ ሓደ ሓውና ካብ ኣዲስ ኣበባ። እሞ እስኪ ሰሚዕናዮ ንመለስ። ሰላም ኣሕዋት፣ ተቕማጥ ኣዲስ ኣበባ ጥራይ ትምልከት እዛ ስራሕ ዘሎ ቪድዮ ናብ ኩሉ ሰብ ክትበጽሕ ሸር በልዋ። ብጣዕሚ ግፋ ከም ንፈልጦ ግፋ ሕማቕ ኣሎ። ብጣዕሚ ብጣዕሚ ግፋ ኣሎ። መንእሰያት ክንደይ ንኤርትራ ዝመለሱ ኣለዉ፣ ክንደይ የሳቕዮም ኣለዉ፣ ክንደይ ካብ ኤሌክትሪክ ገይሮም ጨር የብልዎም ኣለዉ፣ ክንደይ ከምዛ ናይ ሊብያ ጥራይ ኮይና። ብጣዕሚ ሕማቕ ኣሎ ግፋ፣ ጥንቀቕ ንበል። ኣነ ክብለኩም ደልየ ናብ ኩሉ ሰብ ክትበጽሕ ሸር በልዋ። ሎማዓንቲ ግፋ ሕማቕ ውዒሉ። ከምዚ ንፈልጦ እውን ቀኒ ግፋ ሕማቕ ኣሎ። ኣብ ኩሉ ተዘርጊሖም ኣለዉ፣ ሙሉእ ኣዲስ ኣበባ ተዘርጊሖም ኣለዉ። ናብ ኩሉ ሰብ ክትበጽሕ ሸር በልዋ። ንጠንቀቕ፣ ናብ ኩል ከዓ ኣይንኸይድ። ካብ ናብ ኩል ንኸይድ፣ ስራሕ ሰሪሕና መስታወቅያ ዘለዎ ናይ መስታወቅያ ንወሃበሉ ስራሕ ንስራሕ። ከምኡ ኢለ ነይረ፣ ብዛዕባ ስራሕ ተዛሪበ ነይረ። መስታወቅያ ዘለዎ ክነውፅኣልኩም ንኽእል ኢና በዚ ናይ ስራሕና ገይረ ኢለኩም ነይረ። ደሓን ሕጂ እውን ካብ ልበይ ዝነግረኩም ዘለኹ ኣቅሚ ኣምላኽ ደገ ገፅና ኣይንውፃእ። ስጋዕ ዝኾነ ይኹን ስጋዕ ዝኾነ ነገር ስጋዕ ንረክብ ሓደራኹም ኣይትውፁ። ናብ ኩሉ ሰብ ክትበፅሕ እዚኣ። ሕማቕ ኣሎ ግፋ፣ ብጣዕሚ ሕማቕ ኣሎ። ኣነ እዚኣ ክብለኩም ደልየ እየ። ኣብ ላፍቶ ሎማዓንቲ ሕማቕ ውዒሉ፣ ጋርመንት ይትበል ኩሉ ሕማቕ ውዒሉ። ተዘሪኦም ናይ ውዒሉ ክንደይ ካብ ወሲዶም፣ ከም ናብ ኩል ኣይትበል ክንደይ ከም ናይ ቢንጎ ትበል። ናብ ኩሉ ሰብ ክትበፅሕ ሓደራ እዚኣ ኣይትውፁ በጃኹም። ናብ ኩል እውን ኣይትእተዉ እዞም መንእሰያት ንገድል ኣለና። ጽን ኢልኩም ዝሰማዕኩም ላዕላይ ሰማይ ጽን ኢሉ ይስማዕኩም። ቻው። እወ፣ እዚ ሓውና ከም ዝብሎ ዘሎ ማለት እዩ፣ ኣብ ኣዲስ ኣበባ ብዙሓት ኤርትራውያን ተገፊፎም ተኣሲሮም እናበለና እዩ ዝርከብ። ኣብ ላፍቶን ከባቢኣን፣ ኣብ ካሊእ ከባቢ እውን በብመዓልቱ ኣብ እንዳ ፑል፣ ኣብ እንዳ ቢንጎ ገለመለ ኣብኡ ኮፍ ኣይትበሉ፣ ኣብኡ ኣይትዘናግዑ። ምናልባት እቲ ግፋ ዝበዝሐሉ ቦታታት ኣብኣቶም ስለ ዝኾነ እዩ ዝብለና ዘሎ እዚ ሓውና። እስኪ ወዲ ጣባ ዝብለና ነገር እውን ኣሎ፣ ኣክትትል ኣቢልና ንስማዓዮ እሞ ገለ ክንብል ኢና። ሚድያ ኣዲስ ኣበባ ስርሖም ጀሚሮም ኣለዉ። ኣብ ኣዲስ ኣበባ ድማ ኤርትራውያን ህግደፍ እንዳተባሃሉ ይእሰሩ ኣለዉ። ሓቀይ ዶ? ሕጂ ሕልኽልኽ ዘለዎ ዘረባ ይዛረበኩም እየ። ሓጻርን ግልጽን። ኣብ ኢትዮጵያ ዘሎ ኤርትራዊ ኣይጠዓሞን። ካብቲ ወያነ ሕብሪ ዓይንኹም ዝበለሉ ግዜ ካብኡ ዝኸፍአ ኩነታት እዩ ዘሎ ኣብ ኢትዮጵያ። ሎሚ እንዳ ተቃወምቲ እንተኸይድካ ተቃዋሚ ስለ እትኸውን ታሴራ ትወስድ ኣይኮነን፣ ግን ህግደፍ ኢኻ ትበሃል። ሓደ ሰብ ክነግረኒ ይኽእል ዶ ሕጂ? ኤርትራውያን ከም ዓይኒ መርፍእ ጸቢብዎም ኣብ ኣዲስ ኣበባ ብጉቦ ታሴራ ሽሞም እንዳቐየሩ፣ ዳንኤል ነበረ ሽሞም፣ ኣማኑኤል ነበረ ሽሞም፣ ቢንያም ነበረ ሽሞም፣ ናብ በቀለ፣ ናብ ተስፋዬ፣ ናብ ገለ እንዳቐየሩ፣ እተን ዘለዎም ንብረትን ደቆምን ክዕቅቡ ኢሎም፣ ኣብ ተሸቑሪሮም ኣድራሻ ቀይሮም፣ መገናኛ ገዝኡ እንተኾይኑ ቦሌ ከይዱ ገዛ ካራ ሓድሽ ወይ ተጸጊዑ ይቕመጥ። ቦሌ ተነይሩ ኸኣ ላፍቶ ከይድ፣ ላፍቶ ዝነበረ ፒያሳ ከይድ፣ ኣብ ከምኡ ከልበጥበጥ ገልበጥበጥ እንዳኾነ ከሎ እቲ ኤርትራዊ ዜጋስ ኣለና ኣብታ ሃገር ከመይ ክሰርሕ ድኽእል፣ ኦፊሻል ከም ሚድያ ክሰርሕ ድኽእል? እዚ ሕቶ ንዓኹም እዩ። ሰበይቲ ተሓጊዛ ቅርሺ 10፣ 50፣ 100፣ እሱ ዋላ ኣብ ሽሕ ሚልዮን ዶላር ይሃብዋ፣ ጸገም ኣይኮነን። ከመይ ገይሩ እቲ ሚድያ ተፈቒዱ? እቲ ሚድያ እኮ ሃገራዊ እዩ። እቲ ሚድያ ሃገራዊ እዩ። ኣብ መኸተ ናይ ሃገር ክሰርሕ ጸኒሑ፣ ኣንጻር ኩሎም ሃገራውያን ክቃለስ ጸኒሑ፣ ወዲ ጣባ ይኹን፣ ጆርጆ ሚድያ ይኹን፣ ሶሎ ሚድያ ይኹን፣ ኣለና ዋልታ ሃገር ብሓደ ዓይኒ እዮም ዝረኣዩ ብኢትዮጵያ። በቶም ኣብ ኢትዮጵያ ዘለዉ ተቃወምቲ ከዓ ብሓደ ዓይኒ ኢና ንረአ ማለት እዩ። ኣይኮነን? በቃ ንሕና ጸላእቶም ኢና ማለት እዩ። ስለዚ ኣነ ምስ በዓል ኪሮስ እንተ ደኣ ኣዲስ ኣበባ ሰርሕ ኣለኹ ኮይነ፣ ኣሕዋት፣ እወ፣ ከም ትሰምዕዎ ዘለኹም፣ ወዲ ጣባ ዝብለና ዘሎ እውን ኣብ ኤርትራ፣ ኣብ ኣዲስ ኣበባ ዘለዉ ኤርትራውያን እናተገፈፉ እዮም ዝርከቡ። መዓልቲ መዓልቲ እናጨነቖም እዩ ዝርከብ። ኣብ ሕማቕ፣ ኣብ ጭንቀት እዮም ዘለዉ እቶም ስደተኛታት እናበለና እዩ። ብዚ ካልእ ኣጋጣሚ ከዓ ኣለና ዋልታ ሃገር ኣብ ኢትዮጵያ እንድሕር ፍቓድ ሂብዎ፣ ተኸታታሊ ድራማ ገለመለ ናይ ሚድያ ስራሕትታት ኣብ ኢትዮጵያ ይሰርሕ እንድሕር ኣሎ ኮይኑ፣ ኣብዚ ነገር እዚ ከ ደኣ ከመይ ገይሩ ተፈቒድዎ? ቅድሚ ሕዚ ምሳና ይሰርሕ ዶ ኣይነበረን? ሃገራዊ ዶ ኣይነበረን? ነቶም ስደተኛታት ኣብቲ ኣዲስ ኣበባ ዘለዉ፣ ዝሳቐዩ ዘለዉ፣ ዝእሰሩ ዘለዉ ከ ደኣ ድምፂ ዘይኾኖም? ንምንታይ ንዓኣቶም ከ ዘየፍትሖም? ንምንታይ ንዕኦም ድምፂ ክኸውን ዘይኽእል? ንምንታይ ንዓኣቶም ሲ ቤተሰባዊ ዝኾነ ሓገዝ ዘይገብረሎም ገለ እዩ ዝብለና ዘሎ ወዲ ጣባ ማለት እዩ። ከም ትፈልጥዎ ሕዚ ሕማቕ ግፋ ገለ ኣሎ ስለ ዝብሉ ዘለዉ ኣብቲ ከባቢ ንሱ ማለት እዩ። እስኪ ደሓን ሕዚ ከዓ ኣለና ዋልታ ሃገር ዝብሎ ዘሎ ከዓ እስኪ ንስማዕ። ማዕበል ማለት እዩ ኣብ ከባቢ ናይ ምዝካር ናይ ሰማእታት ንምንታይ ትስዕስዕ ኣለኹም ገለ ይብለና ኣሎ እሞ እስኪ ንስማዕ እዩ። ንበዓል ኣወል ገለ እያ ትምልከት ይመስለኒ እዛ ነገር እዚኣ እኳ። በዓል ብርሃነን ገለመለን ማለት እዩ። ነቶም ዝስዕስዑ ዝነበሩ ማለት እዩ። ንሕና ምናልባት፣ እስኪ ደሓን ከስማዐኩም እሞ ባዕልኹም ገለ ክትብሉ እዮም። መዓልቲ ሰማእታት እንዳተገበረ ጓይላ ምስዕሳዕሲ ኣበይ ተራእዩ? ነፍሲ ወከፍ ኤርትራዊ መዓልቲ ሰማእታት ርእሱ ድኒኑ እንዳወዓለ ከሎ ዳንኬራ ኢና ርኢና። ባንዴራ ኤርትራን ባንዴራ ክልልን ብሓደ ሕፍረት ሓደ ኢና። ትማሊ ትማሊ ምስ ክልል ወሪድና ኣይንዛረብን ኢና። ንሕና እኮ ከምዚ ኢና። ጠቕላላ ኣይትሕሰብዎ። መንግስትና እኮ ወሪዱ ኣይብልኒ ኢና ንብል ነርና። ግልብጥ ኢልና ሕጂ እንታይ ትስራሕ ኣለኻ ትርእይዎ ኣለኹም ማለት እዩ። ንምንታይ ኣብ 20 ሰነ ገይርኩም ነዚ? እንታይ ማለት እዩ እዚ? ንምንታይ ኣብ 20 ሰነ ገይርኩሞ? ሰብና ሓዚኑ ከሎ፣ ስዋኣቱ እንዳዘከረ ከሎ። ኣሕዋት፣ ኣነ ግን ናይ ማዕበል ነገር፣ ናይ ማዕበል እኒኣ ኣረኣእያ፣ ናይ ማዕበል ኣተሓሳስባ ግን ብጣዕሚ እንድያ ትገርመኒ። ሰብ ንምንታይ ተጸመደ? ንምንታይ ተሓዋወሰ? ኣብቲ ናይ መዓልቲ ሰማእታት ሲ ንምንታይ ተዓረቐ? ንምንታይ ይቕረ ተባሃሃለ? ንምንታይ ሓጎሱ ገለጸ? ንምንታይ ብሓደ ኮይኑ ተሓዛዘነ? ንምንታይ ብሓደ ኮይኑ ተሓጓጎሰ? ይበሃል። ኣቱም ሰባት፣ ኣነ እቲ ጽምዶ ኣይቅበሎን እየ ኢልካ ናይ ባዕልኻ ቅዋም ምሓዝ ጽቡቕ እዩ። ተኾነ ግን ነቲ ኣብቲ ሰብ፣ ኣብቲ ከባቢ ዘለዉ ማሕበረሰብ፣ እቶም ኣሕዋት፣ ነቶም ክልተ ኣሕዋት ዘጋነኻ ሰብ፣ ንዓኣቶም ምጽራፍ ምንቃፍ ግን ጽቡቕ ድዩ ኣሕዋት? እረ ፕሊስ በይዛኹም ዓገብ ንበል። ኩላትና ንሰላም ተንዝምር እዩ ጽቡቕ ዝኸውን። ኣብ ቅድሚትና ከዓ ሓበራዊ ሰላም፣ ሓበራዊ ዕቤት እዩ ክህሊ ዝኽእል። እሞ ያው ከም በዓል ማዕበል ዝበሉ ከዓ ከም ትርእይዎም ዘለኹም ጽምዶ ኣይተቐበልናዮን እሞ እዚ ክልተ ህዝቢ እዚ ኣብ መዓልቲ ሰማእታት ክራኸብ የብሉን ወይ ከዓ ሓጎሱ ክገልጽ የብሉን ንምባል ጽቡቕ ኣይኮነን። ናይ ዝሓለፈ ሓሊፉ ኣሎ፣ ንዝመጽእ ቅድሚትና ከዓ ሰላምን ዕቤትን ንህዝብና ነውርስ። ሰላምን ፍቕርን ንስባኽ። ጽልኢ ይትረፈና። እንቱም ሰባት ናይ ጽልኢ መንደቕ ነፍርሶ ኢና ንብል ዘለና ኣብዚ ሰዓት እዚ። ጽልኢ ንማንም ጠቒሙ ስለ ዘይፈልጥ ማለት እዩ። ክቡራት ተኸታተልቲ፣ እሞ ናይ ሎማዓንቲ ምድላወይ ኣብዚ ዛዚመ ኣለኹ። እዚ ምድላው ዝተተመችኩም ከዓ ሰብስክራይብና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።